ሰላም ንዓኻትኩም ይኹን። ዝሓለፈ እዋን ኣብ ክፋል 3 ብዛዕባ ናይ ስጋ ሕማም ተዛሪበ ነይረ። ሎም መዓልቲ ድማ ብዛዕባ መንፈሳዊ ሕማም ክዛረብ እየ። ከሕጽሮ ነቲ ነገራት እቲ መንፈሳዊ ሕማም ኣብ ሰለስተ ይምቀል፣ ወይ ድማ ኣብ ሰለስተ ክመቕሎ እየ ንሎም መዓልቲ። እታ ቀዳመይቲ ተዛማዲ መንፈስ ዝበሃል ዘሕምም መንፈስ እዩ። እቲ ካልኣይ ኣሳራይ መንፈስ ዝበሃል ዝኣስር እዩ። እቲ ሳልሳይ ድማ ቁጽሪ 3 ናይ ድኻም መንፈስ ዝበሃል። እዚኦም ኩሎም በጋንንቲ ዝግበር ናይ ሕማም መንፈስ እዩ። ሎም መዓልቲ ግን ኣብታ ቀዳመይቲ ከተኩረ ተዛማዳይ መንፈስ። መንፈስ ሕማም ክብል ከለኹ ዘሕምም፣ ምኽንያቱ ዘሕምም መንፈስ፣ ናይ ጋኔን መንፈስ፣ ናይ ርኹስ መንፈስ ሰለስተ ስራሕ እዩ ዘለዎ። ከሕምም፣ ከጥፍእ፣ ክሰርቕ፣ ከዕኑ እዩ ዝመጽእ። ተዛማዲ እተባህለሉ ምኽንያት ድማ ተዛሚዱ ኣብ ቤት፣ ምስ ቤተሰብ፣ ምስ ስድራ ቤት ዝነብር፣ ብቕብጥሮ ዝነብር እዩ። ንምሳሌ፣ ቆለይ ኣለኒ፣ ዛራ ኣለኒ፣ ወይ ድማ ከምዚታት ዝኣመሰለ ነገራት፣ ወይ ድማ ሕማመይ ኣለኒ፣ ሰይጣነይ ኣለኒ እናበልካ ባዕልኻ ተምጽኦ፣ ብፍቓደኛ መንፈስ ብኣፍካ ከፊትካ ተዛሪብካ ተምጽኦ እዩ። ካልኣይ፣ ጸላኢ ዝገብረልካ እዩ። ጸላኢ ዝገብረልካ እዩ። እቲ ጸላኢ ድማ ንዓኻ ከዕኑ፣ ስድራ ቤትካ ከጥፍእ፣ ወይ ድማ ጉድኣት ኣብቲ ሰብ እቲ ክፈጥር እንተ ደኣ ደልዩ፣ ካብ ደብተራ ተዓዲጉ፣ ካብ ጠንቋላይ ተዓዲጉ ዝግበር እዩ። እዚ ድማ ንብዙሓት ሰባት ብኸምዚ ናብርኦም ክዓኑ ከሎ፣ ሓዳሮም ክፈርስ ከሎ፣ ደቆም ክባላሸዉ ከለዉ፣ ጥፍኣት ክመጽእ ከሎ፣ ድኽነት ክኣትዎም ከሎ፣ ማዕጾ ክዕጸዎም ከሎ ትርኢ ኢኻ። እቲ ሳልሳይ ድማ፣ እታ ቀዳማይ እንታይ ኢልና ነርና? ባዕልኻ ተምጽኦ ብፍቓድካ። እዚ ካልኣይ እንታይ ኢልና ነርና? እታ ካልኣይ እተዛረብና ድማ ብዛዕባ ጸላኢ ዝገብረልና፣ እታ ሳልሳይ ድማ ካብ ወለዲ ተወራሪሱ ዝመጽእ እዩ። ንስኻ ደሓን ኮለኻ ብወለድኻ ሰንኪ ናባኻ ናብ ዘርእኻ ዝሓልፍ መርገም እዩ። እዚ መርገም እዚ ክስበር ኣለዎ፣ ዓናዊ ስለ ዝኾነ። ስራሕ ዲያብሎስ ድማ ንምንታይ ኢና? ኢየሱስ ክርስቶስ ከምዚ ኢሉ፣ "ንዲያብሎስ ተቃውሞ ካባኻትኩም ክሃድም እዩ።" ስለዚ ሓኪም ዝፍውስ ኣይኮነን፣ መድሃኒት ከኒና ዘድልዮ ኣይኮነን፣ ኦፐራስዮን ጌርካ ትፍወሰሉ ነገር ምንም ነገር ኣይርከብን እዩ። ወይ ቆጽሊ ጀፊዕካ ስንፋዕ ነጺግካ ዝኸይድ ሕማም ኣይኮነን እዚ። እዚ መንፈስ እዚ ብሓይሊ ኣምላኽ፣ ብቓል ህይወት፣ ብክርስቶስ ኢየሱስን ዝሃድም ሕማም ጥራይ እዩ። ስለዚ እዚ ሕማም እዚ እውን ተስፋ ኣለዎ። ካብ ሕማም ርእሲ ጀሚሩ ክሳብ ካንሰር እኳ ሕማም ኣምሲሉ እንተመጸ ተስፋ ኣሎ፣ ፈውሲ ኣሎ። እግዚኣብሔር ኣምላኽ ኣነ ፈዋሲኻ ኣምላኽ እየ ኢሉ። ከመይ ጌርና ድማ ነጥፍኣዮ ነዚ ሕማም እዚ? ዝዓጽወካ፣ ዘጨንቐካ፣ ገሊኦምሲ ክሳብ ነብሶም ዘጥፍኡ ኣለዉ በዚ ሕማም እዚ ምኽንያት። ኩሉ ከለዎ ሰኣኑ ዘይብሎም ነብሶም ዘጥፍኡ ሰባት። እዚ መንፈስ እዚ ናይ ጋኔን መንፈስ ይበሃል። ሎም መዓልቲ እቲ ብዘይ ፍልጠት ክሳብ ሎሚ ኣብ ዓሌትካ፣ ኣብ ቤትካ ዝነበረ መንፈስ ኣባኻ ዝቕጽል ዘሎ ሎሚ ብፍልጠት ኣምላኽ ጌርካ ክትሰብሮ ትኽእል ኢኻ። ይከኣል እዩ። ክስጎም ይከኣል እዩ። ጽቡቕ፣ ከመይ ጌርና ንሰጎም? ብቓል እግዚኣብሔር ኣምላኽ እቲ ቅዱስ መንፈስ ምስ መጸ እቲ ሕማቕ መንፈስ የባርሮ እዩ። ስለዚ ብጸሎት እዩ። የሱስ ክርስቶስ ከምዚ ኢሉ፣ "መገድን ሓቅን ህይወትን ኣነ እየ፣ ህይወት ሕረ።" ስለዚ ህይወት ሕረ ሎም መዓልቲ። ከምዚ ዓይነት ሽግር ዘምጽእ ብዙሕ ጉድኣት ኣሎ። ካብቲ ጉድኣታት እስከ ንምሳሌ ክነግር ዝኣክል። ቀዳማይ፣ ሕማም ኢልና ነርና። ናይ ስጋ ሕማም ካብ ቁስሊ ክሳብ ካንሰር፣ መንሽሮ ኩሉ ኢልናዮ። ካልኣይ ነገር ዕግርግር ዘምጽእ ኣብ ቤት። ሳልሳይ ድማ ቀዛፊ ሕማም፣ ብዘይ ዕድሜኻ ዝወስድ ቀዛፊ፣ ናይ ሞት መንፈስ፣ ናይ ሓደጋ መንፈስ፣ ማዕጾ ዝዓጹ፣ ዕድልካ ዝዓጹ፣ ጭንቀት ዘምጽእ፣ ክሳብ ጽላለ ዘብጽሕ፣ ኣእምሮኻ ክዓጹ ዝኽእል፣ ናይ ጓሂ መንፈስ፣ ናይ ሓዘን መንፈስ ዘምጽእ፣ እዚ ኩሉ ካብ ቤትካ ክትሰብሮ ይግባእካ እዩ። ትኽእል ኢኻ፣ ትኽእል ኢኺ። ስለምንታይ ኢና ስጋዕ ዘይከኣልና? ኣይፈለጥናዮን ነይርና። ሎሚ ግን ብፍልጠት ኣምላኽ ጌርካ ክትሰብሮ ትኽእል ኢኻ። ካብ ጸላእቲ እንተ ደኣ መጺኡ፣ እቲ ሕማም እቲ ናብ ጸላእትኻ ክትልእኾ ትኽእል ኢኻ። ብመን? ብቃል እግዚኣብሔር ኣምላኽ ጌርካ። ኣብዚኣ ትምልከተኩም እንድሕር ኮይና ተስፋ ኣሎ። ክርስቶስ ፈውሲ እዩ። ዘይፍወስ ሕማም የለን፣ ንእግዚኣብሔር ዝጨንቆ ነገር ስለ ዘየለ። ካብዚ እንተ ደኣ ዝምልከተኩም ነገር ኣሎ ኮይኑ ክንጽሊ ኢና። ብሓባር ኮይንና እምበኣር ንጸሊ። ቅዱስን ህያውን እግዚኣብሔር ኣምላኽ፣ ኣመስግነካ ኣለኹ ነዚ ሓቂ እዚ ስለ ዝመሃርካኒ። ካብ ሕጂ ግን እቲ ኣነ ዘይደልዮ ዝገብሮ ኩሉ፣ እቲ ክፉእ ዘበለ ኩሉ ካብ ቤተይ ክጠፍእ ክትሕግዘኒ ብስም የሱስ ክርስቶስ እልምነካ ኣለኹ። ኣነ ድማ ተቃውሞ ስለ ዝበልካ ይቃወሞ ኣለኹ። ኣይደልዮን እየ። ካባይ ይውጻእ፣ ካብ ቤተይ ይውጻእ፣ ካብ ዓሌተይ፣ ካብ ዘርአይ ዝተመንቆሰ ይኹን ብየሱስ ክርስቶስ ስም። እዛ ጸሎት እዚኣ እንድሕር ጸሊኻ፣ ምስቲ ዝምልከቶ ሰብ ኮንካ እውን እንተጸሊኻ፣ ተስልጥ እያ። ፍሪኡ ክትሪኦ ኢኻ። እግዚኣብሔር ብእምነት ክትልምኖ ጥራይ ንደሊ። ስለዚ ተስፋ ኣሎ። ትኽእል ኢኻ።